ከመይ ትኾኑ? ሰላም ክትህልዉ ተስፋ ንገብር። ንሕና ካብ ሙኒ ኢንተርቴይንመንት ኮይና ብነውርዶ ዝተፈላለየ ዓይነት መደባት ንምክትታል ሳብስክራይብ ብምግባር ዘዘውረድናዮ ሓደሽቲ ቪድዮታት ክትርእዩ ትኽእሉ ኢኹም። ሕራይ እምበኣር ናይ ሎማዓንቲ ሒዘልኩም ቀሪበ ዘለኹ ሓሳብ ብዛዕባ ንስኻ እሞ ስቕ ኢልካ ዕላማኻ ግበር፣ ድምፂ ከየውፅኻ ዓወትካ ባዕሉ ድምፂ ከውፅእ እዩ ዝብል ኣርእስቲ እዩ። ሕራይ እምበኣር ኣብ መደበይ ክኣቱ። ኩሉ ግዜ ኣካይዳኻ ብጸጥታ ይኹን፣ ምኽንያቱ ምስጓምካ ተፈሊጦም ከሸግሩኻ እዮም። እቲ ምኽንያት ኩሉ ኣይኮነን ጽቡቕና ዝደሊ ወይ ኩሉ ኣይኮነን ክፉእና ዝደሊ። መን እዩ ደላይ ጽቡቕና፣ መን እዩ ደላይ ክፉእና ድማ ንኸነለልዮ ግድን እዩ። ሓደ ሓደ ግዜ እውን ከደናግሩና ክእሉ እዮም። ምኽንያቱ ሓደ ሓደ ግዜ ጨው ከማን ሽኮር ይመስል እዩ። ስለዚ ኸዓ ብጽምዋ እሞ ኸይድ፣ ድምፂ ከይገበርካ ዓወትካ ባዕሉ ድምፂ ክገብር እዩ ዝበልኩ። ኣብ ህይወትካ ሓንቲ ቃል ከይተዛረብካ ዝሰምዓካ ሰብ ብሚልዮናት ከማን ኣይትኽሰሮ። ምኽንያቱ ሓደ ሓደ ግዜ ንሱ ከማን ብሚልዮናት ኣይርከብን እዩ። ኣስተብህል። እቶም ናትካ ጸላእቲ ደው ከብሉኻ ኣይትግደፎም። ምኽንያቱ ንሶም ደው ከብሉኻ ዘይኮኑ ከተባብዑኻ እዮም ዘለዎም። ምኽንያቱ ንስኻ ናብ ጽቡቕ እንተ ደኣ ኣምሪሕካ ሰጒምካ ክትጽላእ ኢኻ። ጽልኣት ከኣ ከተባብዓካ እዩ ዘለዎ፣ ኒሕ እዩ ክሕዘካ ዘለዎ። እንታይ ይጸልኡኒ ኣለዉ? ንጽቡቕ ስለ ዝተበገስኩ ኢልካ ናብቲ ጽቡቕ ክትጽዕር እዩ ዘለካ። ሓደ ሓደ ግዜ ሰባት ኣብቲ ጽቡቕ ትብገሰሉ ወይ ንጽቡቕ መገዲ ክትከይድ ከለኻ ዝጸልኡኻ እንተ ደኣ ኮይኖም ምኽንያት ኣለዎም። እቲ ምኽንያቶም እቲ ንሶም ክበጽሕዎ ዝደልዩ ግን ከኣ ዘይበጽሕዎ ነገራት ንስኻ ክትበጽሖ ስለ ዝፈተንካን ዝተበገስካን ኢኻ ትጽላእ። ንሱ ኸኣ ናቶም ነጸብራቕ ምዃንካ ፈሊጥካ ክትስጉም ጥራይ እዩ ዘለካ። ወለኳ ኣብ ህይወት ፈተናታት ንድሕሪት እንተጎሰሰካ ሓደ ነገር ዘክር። ኣንበሳ ንጉስ ኣናብስ ክዘልል እንተ ደኣ ደልዩ መጀመርታ ንድሕሪት እዩ ዝስጉም። ንድሕሪት ሰጉም እዩ ዝምለስ። ደሓር ክዘልል ከሎ ሓይሊ ሒዙ እዩ ዝዘልል። ንስኻ ኸኣ ከምኡ ክትምለስ እንከለኻ ንድሕሪት ሓይሊ ሒዝካ ኢኻ ትመጽእ ንቕድሚት። መንገዲ ዓወትካ ጽምዋ እዩ። ወላ እቲ ናተይ ትብሎ ኢኻ ዘይትረኽቦ። ባዕልኻ ትቃለሶ ግን ብርቱዕ እዩ ዝገብረካ። ምኽንያቱ ከመይ ጌርካ ባዕልኻ ጸገማት ትፈትሕ ትመሃር ኢኻ። ክንድቲ ዝፈተንካዮ፣ ክንድቲ ዘሕለፍካዮ ጸበባ ሓድሽ ሲስተማት ኣነባብራ ኢኻ ትፈልጥ። ሓደ ሓደ ግዜ ጥርጣረ ንሕልምታትና ይቐትሎ እዩ። ንምንታይ እንተ ደኣ ኢልኩምኒ፣ ንዝኾነ ነገር ወላ ክንፍትን እንተ ደኣ ደሊናስ ብዙሕ እንተ ደኣ ተጠራጢርና ምናልባት ክዕወተሉ እየ፣ ምናልባት እውን ኣይዕወተሉን እየ ኢልና ፍርሒ ስለ ንዘርእ ኣብ ነብስና ከውድቐና እውን ይኽእል እዩ። ንስኻ ኣብ ህይወትካ ትስጉማ ሓንቲ ስጉምቲ ትርጉም ኣላታ። ንሱ ኸኣ ኣነ ኣብዚ ጠጠው ኣይብልን እየ ማለት እዩ። ጽቡቕ ሓሳብ እዩ፣ ምኽንያቱ ጉንዲ ስለ ዘይኮንካ። ምፍላጥ ሓደ ሓደ ግዜ እኹል ኣይኮነን፣ ክንጥቀመሉ ኣለና። ወላ እውን ምስ ነብስና ቃል ምእታው ጥራይ እኹል ኣይኮነን፣ ክንገብሮን ከነተግብሮን ኣለና። እንተ ደኣ ሓደ ሓደ ግዜ ስትረስ ወይ ጸቕጢ ጌርካ ኣብ ሕሉፍካ ትነብር ኣለኻ ማለት እዩ። እንድሕር ብዙሕ ተሻቒልካ ኸኣ ኣብ መጻኢ ትነብር ኣለኻ ማለት እዩ። መጻኢ ማለት ገና ዘይበጻሕካዮን ዘይጨበጥካዮን ነገር እዩ። ሰላም እንተለኻ ድማ ኣብዛ ሕጂ ዘለኻያ ህይወት ሕጉስ ኮንካ ትነብር ኣለኻ ማለት እዩ። ምናልባት ድሕሪ ዓመት ብኻ ሕጂ ጀሚረ ነይረ፣ ብኻ ሕጂ ተበጊሰ ህይወተይ ክቕይር ትብለሉ ግዜ ከይመጽእሲ፣ ንዓወትካ፣ ንሓጎስካ፣ ንቕሳነትካ ካብ ሕጂ እንተ ተበገስካ ጽቡቕ እዩ። እቲ ዕዉት ሰብ ልዕሊ እቲ ሓድሽ ንዕላማ ዝተበገሰ ሰብ እዩ ወዲቑ ብህይወቱ። ብዛዕባ ምውዳቕና ዘይኮነ፣ ብዛዕባ ወዲቕና ምትሳእና ጥራይ ንሕሰብ። ንስኻ ኣካይዳኻ ክትቅይሮ ትኽእል ኣብነት ናይ ነብስኻ ምስ ትኸውን ጥራይ። ንስኻ እንተ ደኣ ነቲ ግዜኻ ብህይወትካ ምዕራይን ምጽባቕን እንተዘየስሪሕካዮ፣ ደሓር ብዙሕ ግዜ ከተጥፍእ ኢኻ። ኣብቲ ንስኻ ዘይትደልዮ ህይወት ኢኻ ኸኣ ትነብር። ግዜኻ ከየቃጸልካ ኣብቲ ክትበጽሖ ትደሊ ዕላማ ንኽትበጽሕ ግድን እዩ። ሓንሳብ ናብ ጸሓይ እንተ ደኣ ጠሚትካስ፣ ጽላሎት ካብ ድሕሪት ይወጽእ። ኣብ ህይወትካ ኸኣ ከምኡ፣ ነቲ ጻዕርኻ እንተ ጠሚትካ፣ እቲ ዝወደቕካዮ ብድሕሪትካ እዩ ዝወጽእ። መማረርቲ ኸኣ ኣይንኹን። ምኽንያቱ እንተ ደኣ ኣነ ዝመጸኒ ጸገም ክቃለስ ኣይክእልን እየ። ኣነ ነዚ መጺእኒ ዘሎ ጸገም ብጣዕሚ ንእሽተይ እየ። እዚ ጸገም እዚ ልዕሊ ዓቕመይ እዩ ኢልካ ንነብስኻ እንተ ደኣ ኣነኣኢስካያ፣ ምስ ጣንጡ ክትድቅስ ፈትን። ሽዑ መን ከም ይንእስ ክትርኢ ኢኻ። ሎሚ እንተ ደኣ ሰብ ክሓልፎ ዘይክእል እንተ ደኣ ሓሊፍካ፣ ጽባሕ እቲ ንሰብ ዘይብሉ ክህልወካ እዩ። ንዓኻ ካብ ዝኾነ ነገር ደው ከብለካ ዝኽእል ንስኻ ባዕልኻ ጥራይ ኢኻ። ንነብስኻ ተንቀሳቕሳ ደው ተብላ ንስኻ ኢኻ። ኣብቲ ትኸዶ መንገዲ ኣሚንካ ተጓዓዝ። እንተዘይኣሚንካ ልክዕ ከም ናይ ባሕሪ ማዕበል ኢኻ። ካብቲ ናብቲ በቃ ተስልጦ ነገር የብልካን። ምኽንያቱ እቲ ሎሚ ዝስምዓካ ቃንዛ ንጽባሕ ሓያል እዩ ዝገብረካ። ንኽትዓቢ እምበር ንኽትደክም ኣይኮነን። ኣነ እቶም ኣብ ህይወት ናቶም ኣካይዳ ክቕይሩ ዝተበገሱ ግን ከኣ ዝወደቑ ዘይኮኑ ዘሕዝኑኒ፣ እቶም ከይተበገሱ ኮፍ ኢሎም ዘማርሩ እዮም ዘሕዝኑኒ። ምኽንያቱ ዝፈተንዎ ከማን ነገር የለን። ኣብ ርእስኻ ሓደ ነገር ከተእቱ እየ ዝደሊ። ንሱ ኸኣ ዝመጸ ይምጻእ ልዕሊ ዓቕምኻ ዝመጽእ ነገር የለን። ዘጋጠመ እንተጋጠመ ዘይትኽእሎ ኣይኮነን። ዝኸበደ ይኽበድ ዓቕምኻ እዩ። ዝኸበደ ዝኾነ ይኹን ተመስገን ኢልካ ተስእ። ከምቲ ልክዕ ኣብ ትሕቲ ገረብ ሱር ዘሎ ኣብ ውሽጥኻ እውን ስውር ብርቱዕ ሓይሊ እዩ ዘሎ። ተጠቀመሉ። ካብ ምስቶም ከተባብዑኻ ዘይክእሉ ሰባት ወይ ተስፋ ክህቡኻ ዘይክእሉ ሰባት፣ ተስፋ ጥራይ ዘቑርጹኻ ሰባት ክትርሕቕ ዝሓሸ እዩ። በይንኻ ምዃን ይሕሸካ ካብ ምስኦም። ምኽንያቱ ንሶም ንባዕሎም ኣይብርትዑ፣ ሰብ ኣየበርትዑ። ከምቲ ካብ ገረብ ዝወድቕ ወይ ዝረግፍ ኣቑጽልቲ ንገረብ ዘይጠቕማ፣ ንሶም ከኣ ካብ ህይወትካ እንተረጊፎም ዋላ ሓንቲ ዝጎድለካ ነገር የለን። ኣነ ርግጸኛ እየ ሓደ መዓልቲ ከምዚኣ ኢልካ ከም ትዛረብ። ኣነ ተባዕ እየ፣ ምኽንያቱ ፈሪሐ ስለ ዝፈልጥ። ኣነ ብርቱዕ እየ፣ ምኽንያቱ ድኻም ስለ ዝፈልጦ ክትብል ኢኻ። ሳዕሪ ማይ ምስ ገበርካሉ ብዝያዳ እቲ ቀጠልያ ሕብሩ ይደምቕ። ህይወትካ ኸኣ ምስ ኮስኮስካያ ዕላማኻ ይለምዕ፣ ዓወትካ ኸኣ ተድምዕ። ስለዚ ክትብገስ እንከለኻ ስቕ ኢልካ እሞ ተበገስ፣ ዓወትካ ኸኣ ድምፂ ክገብር እዩ። ሕራይ እምበኣር ንሎማዓንቲ ሒዘልኩም ቀሪበ ዝነበርኩ ኣርእስቲ ወዲአ ኣለኹ። ብዝመጽእ ብኻልእ ሓድሽ ኣርእስቲ ክሳብ ንራኸብ ሰሰናዩ። ኣብ ሙኒ ኢንተርቴይንመንት ድማ ሳብስክራይብ ብምግባር ዘዘውረድናዮ ቪድዮታት ክትርእዩ ትኽእሉ ኢኹም። ሼር ብምግባር ድማ ነቲ ንኽበጽሖ ሼር ብምግባር ተሓባበሩና። ከምኡ እውን ኮመንት ብምጽሓፍ ዘለኩም ርእይቶታት ክትገልጹ እውን ደስ እንዳበለና ክንቅበል ኢና ማለት እዩ። ዝመጽእ ግዜ ብሓንቲ ሓጻር ሙቪ፣ ሾርት ሙቪ ማለት እዩ፣ ኣድቫይስ፣ ከም ምኽሪ ኮይና ንእሽተይ ሙቪ ከነቕርበልኩም ኢና። ክሳብ ሽዑ ሰሰናዩ።